ሰላም፣ እንታይ ኢና ንሰምዕ ኣለና? እዚ ትሪእዎ ዘለኹም ሸውዓተ ግዜ ዝተፋትሐ ሰብ ከኣ መኪናይ ናፊቐ። ክነግረኪ ከኣኒ ማኪናይ እውን ኣዝየ ናፊቐያ ስለ ዘለኹ ንምናሴ ሓወይ ትድውልሉ ኢኺ። ኩሉ ነገር ማለት እዩ። ድሕን ኣነ ኣነ ስኢልካ ደየድሊ ባህርታት ጌርካ ከኣኒ ብመንጽር ልክዕ እታ ትሕትና ትድፈር ሕማቕ ነገራት ዋላ ኣብ ኣእምሮኻ ደየለ ጸቕጥታት ትፈጥረልካ ገለ። ዝኾነ ሰብ ብዛዕባ ህይወት፣ ዝኾነ ሰብ ህይወት ከጥፍእ ከሎ ዝተፈላለየ ሪዝን ክህልዎ ይኽእል እዩ። እቲ ምኽንያት ከዓ ሓደ ሓደ ግዜ ንስኻ ክትበጽሖ ዘይትኽእል ቃንዛ ክህልዎ ይኽእል እዩ እቲ ሰብ። ከምኡ እውን እዚኦም ብቻ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም ብዛዕባይ ከዕልሉ። ኣይንስነት ከላ ተምሲለይ ዘዕበየላ ተምሲለይ። እንዳ ሓሞይ ዝሃቡኒ ብዕሬ ኣጥፊአዮም ምሳኺ ክውዕሌ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ናዚ ዩቲዩብ ቻናል ዝተኸታተልቲ፣ ሎማዓንቲ ብጣዕሚ ብሓድሽ መልክዕ እየ ተመሊሰ መፅአ እኒኹ። ከም ትሪእዎ ኣለኹም ስቱድዮ ቀይረ ከችለ እኒኹ። እቲ ቻናል ብጣዕሚ እዩ ዝዓቢ ኣሎ። የቐንየለይ ክብለኩም ይደሊ። ሳብስክራይብ ዘይገበርኩም ሰባት ሳብስክራይብ ግበሩ። እታ ቪድዮ ድማ ላይክ ገይርኩም ጀምርዋ። ንኸዳ ቪድዮና። ዘሕዝነካ እዩ፣ ኣብ ስደት ነዛ ተሰኪምካያ ዘለኻ ነብሲ ዘይሓገዝካ፣ ብጥዕና፣ ብዕረፍቲ፣ ብኹሉ ነገር ንስድራ ቤት ክሕግዙ 24 ሰዓት ድፍእ ዝበሉ እሞ ኣብ መወዳእታ ህይወቶም ዝሰኣኑ ፈልጥ። ስድራ ቤት ንምሕጋዝሲ እዛ ሒዞማ ዘለዉ ነብሲ ብምጉዳእ ዝመስሎም ብዙሓት ዝተጋገዩ ሰባት ኣለዉ። 24 ሰዓት ትራክ ይዝውሩ፣ 24 ሰዓት ጋዝ ስቴሽን ዝሰርሑ፣ ዕረፍቲ ዘይብሉ ክልተ ስራሕ ዝሰርሑ እውን ኣለዉ። ሓንቲ መዓልቲ ስፖርት ይከዱን፣ ሓንቲ መዓልቲ ጥዕንኦም ተራእዮም ኣይፈልጡን እዮም። ኣብ መወዳእታ እታ ንኹሉ ስድራ ትሕግዝ ዘላ ነብሶም ስለ ዝረስዕዋ ሓደ መዓልቲ ንዖም ይጠልሞ እሞ ኩሉ ስድራ ብሰንኪ እዚ ይለኻኸም ማለት። ስለዚ ስድራ ንምሕጋዝ መጀመርታ ነብስኻ ብጥዕና ምሕላው። ነዛ ምሳኻ ዘላ ነብሲ ዘይሓገዝካ ንስድራ ክትሕግዝ ትኽእል ኢለ ኣነ ኣይሓስብን። ስለዚ እኹል ዕረፍቲ ትረክብ፣ ንነብስኻ ቅድም ትከናኸን ምእንቲ ስድራኻ ክጥዕሙ። ጽባሕ ንግሆ ንስኻ ብጭንቂ፣ ብጎደሎ መኣዛ፣ ብጎደሎ ዕረፍቲ ሞይትካ ሬሳኻ ናብ ስድራ እንድሕር ከይዱ፣ እታ ብኣኻ ትጥወር ዝነበረት ስድራ ተደፊና ኣላ። ስለዚ ምእንቲ ስድራኻን ደቅኻን ክሕሾም ኢኻ ነብስኻ ትከናኸን። ዓዲ ንዒቓትና። ተናዒቕና። ብፍላይ ኣነ ንስኻንሲ ከቢድ ንዕቀት፣ ልዕሊ ዓቐን። ገለ እዛ ዓድስ ብዛዕባይ ታይ ትብል ኣንታ? ህኩይ፣ ኣይሰርሕ፣ ኣይነፍር፣ ኣይወፍር ትብለካ። ክሳብ ክንድኡ? ወ። እዋይ፣ እዝንስ ንዋንኡ ጓና እዩ ክበሃልሲ ሓቂ እታ። ከምኣ ክብሉኒ ሰሚዐ ኣይፈልጥን እየ። ኣበይ እሞ ክሰምዖም? ኣበይ እሞ ክሰምዖም? ስምዓ እንዶ። እወ። ዓዲ ንዓይ ከታ ትብለኒ። ሰኽራም፣ ጢኖ፣ ብሩለ፣ ጥርሙዝ፣ ኣርቆቆም፣ ኣርኮል። እዋይ፣ እዛ ዓዲ እዚኣ። ኣታ መወዳእቱ ሳይናታ ክንከውን ኣብዚኣ ኮፍና ኣይንምርዖ፣ ሓዳር ኣይንገብር። ኣይ። ከምኡ ይትበል። ኣባይ ናባኻ ንትረፍ እምበር፣ ኣኮታተይን ሓወቦታተይን ኣደይ ሰዲዳቶም ኣላ ናብ ሓንቲ ቆልዓ ክሓቱለይ። ጓል ሰብ ክተምጽእ? እንታይ ደኣ? እንታይ ክትገብራ? እንታይ ክገብርዎ እንድዮም ደምጽወን? እንታይ ክተብልዓ? ዝበላዕክዎ ትበልዕ። ዋ፣ እሞ ዝበላዕኻዮ ትበልዕ ዶ? ምዃን ሓቅኻ ኢኻ። ቀደምሲ ዝበላዕክዎ ትበልዕ ኢልካ ተምጽኣ ኔርካ። ሎሚ ግን ዝበላዕክዎ ትበልዕ ተኾንካ እየ ድመጽእ እየ እንድብላኻ። ከቢዱ እኮ። ከቢዱ እኮ። ደሓን ዕድለይ ክርኢ እየ። ደሓን። መርሓባ ጽብቕቲ። ኣቦሓጎይ እስከ እንታይ ይብለኒ ነይሩ? ጽብቕቲ ጓልን ሸዊት ዕፉን ረጊጽካ ኣይትሕለፎም ይብለኒ ነይሩ። ብጣዕሚ ኢኺ ጽብቕቲ። የቐንየለይ። ኮኾብ በሃል። ኣቲ እንታይ ኮይኖም ኣቲ? ንስኺ ትመስልሲ ኮኾብ እዛ ምሸት ትወጽእ? ኣበይ ከይዳቶም ጸሓይ? የቐንየለይ ኣብዚሕካለይ። ናትኪ እየ ሂበኪ። ስደተኛ እያ ጥራይ ከይትብልኒ። እወ። እውይ፣ እዚ ግዜ ክጭክን። እውይ፣ ተኾርምየኒ። ኣቲ ንስኺ ትመስሊ ስደተኛ? እዋይ ግዜ። መን ኢኻ ሽምካ? ክላእ፣ ስቕ ኢልካ ኢና ሽምና በጃኺ። ኣለዉ ክንዶ መሻኪን እቶም ስድራና በቃ ከይበልዑ በሊዕና ኢሎም ተመስገን ይብሉ። ደይብሎም ኣለና ኢሎም ተመስገን ይብሉ። ኣብ ደይ ተመስገን ተመስገን ኢሎምና። ከምኡ ኣይትበል። እዚ ኩሉ ጥዑም ጠባይ ሒዝካ ከለኻ። ዓጽሚ ሃብኪ። ከምዚኣ ኢልኪ እኮ ብእግርኺ ኣይትኸድን ኢኺ። ባዕለይ ዝኸፍሎ ኮንትራት ታክሲ ገይረ ክሰደኪ። እዋይ ተኾርምየኒ። ፐ። እንታይ ኢኻ ደሊኻ ዳ? መን ምዃና ዘይፈለጥካስ ከዓ ፈርፈር ትብል? እዚኣ ኮኾብ ሓደ ሓደ ግዜ ከማን ጸሓይ እዩ ዝብላ። ረቢሸ ድየ? ኣይረበሽካን። ግዳ ወዲኻ ዲኻ? እንታይ መሲልካ ሰሓቢ? ኣነ ከምዞም ካልኦት ጅጅማጃ ወዳት ቴሌፎን ካብና ገለ እናበሉ ዝሸግሩ ከምኦም ኣይኮንኩን። ባዕላ ቴሌፎና ከም ትህብኒ እየ ዝገብር። ሽዑ እያ ጥራይ ትጸበ እምበር ባዕላ ክትህበኒ። ሸይ፣ ሸይ። ሸይ፣ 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 እንካ፣ ሸይ። ቴሌፎን ሒዘ። ኢለካ ምሽ። ኣታ ክንዲ ክትደፍር ኢኻ። ንዓዝካ ሕለፍ፣ ሕለፍ። ዓይኑ ውጻእ። ኣታ ኾንካ እታ ንቴሌፎን ምሃብሲ ክንድዚ? ኮኾበይ፣ ክድውለልኪ እየ፣ ክድውለልኪ። ኮኾብ፣ ኮኾብ፣ ኮኾበይ፣ ኮኾብ፣ ኮኾብ፣ ኮኾበይ። ኮኪየ፣ በቃ ክድውል እየ፣ ወላ ካብ ቀበሌ ኣምፂአ ክድውል እየ። ኣታ ነጅስ ከርእየካ ኢኻ ንዓኻ። ኮኾብ ዘለዎም ዝባንኦም እስከ ዓልላሎም። ኮኪየ ሽኮር። ዘሕዝን ዜና ዕረፍቲ። ህቡብ ኮሜድያን ናይ ሃገርና ሰመረ ቃሉ ዓሪፉ። ስነጥበባዊ ኮሜድያን ሰመረ ቃሉ ኣብ 1973 ኣብ መበቆል ዓዱ ዓዲ ኣኮሎም ተወሊዱ። ዕድመኡ ንትምህርቲ ምስ ኣኸለ ካብ ቀዳማይ ክሳብ ሻውዓይ ክፍሊ ኣብ ቤት ትምህርቲ ናጽነት ክመሃር እንከሎ፣ ካብ ሻሙናይ ክሳብ 12 ክፍሊ ኣብ ኣስመራ ሓፈሻዊ ተማሂሩ። ኣብ ወርሒ 3 1997 ድማ ሃገራዊ ኣገልግሎት ንምፍጻም ኣብ ሻዱሻይ ዙርያ ናብ ሳዋ ወሪዱ። ካብ 2001 ጀሚሩ ኣብ ቤት ጽሕፈት ሃማመተኤ ተመዲቡ ክሳብ ዕለተ ሞቱ ኣብ በበይኑ ጽፍሕታት ተመዲቡ ክሰርሕ ጸኒሑ። ሰመረ ቃሉ ካብቶም ብሉጻት ኮሜድያን ናይ ሃገርና ሓደ ኮይኑ፣ ኣዝዮም ብቑጽሪ ብዙሓት ድራማታት ንህዝቢ ዘበርከተ እዩ። ሰመረ ቃሉ በዓል ሓዳርን ኣቦ ሓሙሽተ ቆልዑን እዩ። ኮሜድያን ቃሉ ጠንቂ ዕረፍቱ ብሕማም ምኽንያት ኮይኑ፣ ሎሚ ዕለት 2 ወርሒ 6 2026 ድማ ህዝብን መሳርሕትን ስድራ ቤትን ኣብ ዝተረኸብሉ ኣብ መቓብር ሓርበኛታት ኣስመራ ሓመድ ኣዳም ለቢሱ። ቃሉ ከምዚ ሎሚ ዩቱብን ካልእን ከይዓብለለ እንከሎ፣ ኣብቲ ቀደም ፍርያት ኣብ ሬድዮ ኮነ ኣብ ቴሌቪዥን ብብዝሒ ዘቕርብ ዝነበረ ኮይኑ፣ ሓደ ካብቶም ፈጺሞም ዘይርስዑን ኣብ ኮሜዲ ናይ ሃገርና ድማ ዝከኣሎም ዘበርከቱን ሰብ እዩ። መንግስተ ሰማይ የዋርሶ፣ ንስድራ ቤቱ ጽንዓት ይሃብ። ዝኾነ ሰብ ብዛዕባ ህይወት፣ ዝኾነ ሰብ ህይወት ከጥፍእ ከሎ ዝተፈላለየ ሪዝን ክህልዎ ይኽእል እዩ። እቲ ምኽንያት ከዓ ሓደ ሓደ ግዜ ንስኻ ክትበጽሖ ዘይትኽእል ቃንዛ ክህልዎ ይኽእል እዩ እቲ ሰብ። ኣባና ሓደ ሓደገኛ ኣተሓሳስባ ተፈጢሩ ኣሎ። ንሱ ድማ እንታይ መሲልኩም? ገንዘብ ስለ ዘለካ፣ ሃፍቲ ስለ ዘለካ፣ ቪላ ስለ ዘለካ፣ ኩሉ ነገር ወኒንካ ማለት ኣይኮነን። ተረዲእኩም ዶ? ኩሉ ነገርስ ወኒንካ ማለት ኣይኮነን። ሰብ ካልእ ርእሱ ዝኸኣለ ተጽዕኖ እውን ክህልዎ ይኽእል። ትራውማ ኣሎ፣ ዲፕሬሽን ኣሎ፣ መዓት ሪዝን ኣሎ ንኸምኡ ንክትከውን። ሶ ግድን ኣይኮነን ሓደ ሰብ ጥራሕ በቃ ባይ ዘ ወይ፣ መብዛሕትኡ ሰብ እኮ ምሽ ስእነት ነይርና። ኣብ ግዜ ስእነት፣ ባይ ዘ ወይ፣ ኣብ ግዜ ስእነት ዝመውት ሰብ፣ ካብ ዝመውት ሰብ፣ ብስእነት ካብ ዝመውት ሰብ፣ ብጽጋብ ዝመውት ሰብ ይበዝሕ ኣብዚ ዓለም። ብጽጋብ ክብለኩም ሲ፣ ኩሉ ነገር ምስ ረኸብና፣ ኩሉ ነገር ምስ ሓለፈልካ ሓደ ሓደ ግዜ ባዶነት ዝስምዓካ እዩ። ስለዚ እንታይ እየ ዝብለኩም ዘለኹ ኣነ መሲልኩም? ነገራት ምስ ማቴሪያሊዝም ብዛዕባ ቴሌፎን ኣላቶ፣ ቪላ ኣለዎ፣ እዚ ኣየር ኣላቶ፣ እሱ ድዩ እቲ ቁም ነገር? ኣይኮነን። ኣብ ህይወት ሓደ ሓደ ግዜ ትቃለሰሎም ነገራት እንተተወዲኦም እውን እኮ ህይወት እኮ ቦሪንግ እኮ ትኾኖ እኮ ክትከውን ትኽእል እያ ሓደ ሰብ። ሓደ ሰብ ሲ ህይወት ትርጉም ኣልቦ እያ ክብለካ ይኽእል። ስለዚ እንታይ ክብል ደልየ ኣብ ዝርዝር ከይኣተኹ፣ ንዝኾነ ነገር ናቱ ጠንቂ ኣለዎ። ስለዚ ብኸምዚ ዓይኒ ርኢኹም ሰብ ብኸመይ ናብኡ በጺሑ፣ ስለምንታይ ናብኡ በጺሑ ናትና መሰረታዊ ነገር ኣይኮነን። ግን፣ እቲ ግምታትኩም በብዝመስለካ መደምደምታ ምሃብ ግን መሰረቱ ጌጋ እዩ። ለኪምካ እታ፣ ዋ፣ ተኾንኩም ለኒ። ለኪምካ ገለ ነግረፍ እየ፣ ኩላትና ዶ ጀምዓ ነርና። ድሕር ደእስር ኮይኑ ንስኹም ኮፍ ኣቢልኩም ትመኽሩና። ክንደይ ግዜ ነጊረካ ኣነ? ተዛሪበካ እኮ እየ። ግደፍ፣ እዚ ዘይትፈልጦ ኣይትእቶ። ዘይምልከተካ ኣይትግበር ኢለካ። ቢናም ዘይኮነ ይዛረብ። ኣበይ ኢኻ ትብለኒ? ኩሉ ግዜ ገጽ ከሊኻኒ ትኸይድ። ሎቕመጥመጥ እየ። ኣንታ ሎቕመጥመጥ ኣይብልና ኣነ። ምሳይ ዓርከይ ከደ ንሱ። ንዓይ ከደ ይዛረብ። ኣቲ ቤትኻ ኣበይ እሞ ቁም ነገር ተዛሪብኪ ትፈልጢ ኢኺ? ክንደይ ግዜ ሓዲድናኪ? ዋ። ሊብሬቶ ናቱ ምዃኑ ኢና ንፈልጥ ነርና። ከመይ ትፈልጥ? ከመይ ጌርካ ትፈልጥ? ኣቦይ ሽኮር ብለና ነይሩ። ኢልካ እውን። ኣነስ ኢሉኒ እንዳ። ኣነ ብሓሶት ኣይመስኩርኩ። ኣሚነዮ። ስለ ዝኣመንኩ ከኣ ንኣለካ እሞ እስኪ። ኣለካ ገደል ኣቲኻ ወደይ። ለኪምካ እሞ ሕጂ። ኣታ ትቋየቑና ዲኹም መጺኹም? ኣይናፈቕኩምናን ዲኹም? ናፊቕናካ ኢና መጺና እንታይ ትዛረብ ደሎ? ናፍቖት እኮ የድምጸና ኣሎ፣ ግን ትሕረቕ፣ መልስኻ ይሕርቕ ኣሎ። መሲልኒ፣ ኣሚነዮ፣ ናቱ እዩ ነይሩ፣ ከመይ ኢሉ ናቱ ክኸውን? ናቱ ድኾን ኣብ ብኸመይ ተኣሲርካ በቃ ኣለኻ? ተጋጊና እኮ ኢልና። ኣቲኻ ኣለኻ፣ ሕጂ ግን መማህሪ ኮነካ ተማሃሮ። በቃ ንመሃር ኣለና፣ ኣምላኽና ሒዝና ተረዲእካ ኣለኻ፣ ንመሃር ኣለና። ኮነ ሕጂ ምስ ተሸገርካ። ና፣ ና፣ ንዓ ጥራይ ሕጂ፣ እንታይ ኣለኹ። የድልየካ? ኣታ፣ ናይ ብልቢ ኮይኑ ማታ ንእሱር እንታይ የድልየካ ይበሃል ኒታ ዝኾነ ናይ ሳሙና ኣሎ ናይ ላማ ናሪኹም ኣለኹም ጨጉሪ ዘገፍገፍ ናይ ቲንታ ናይ መቐምቀም ገ ኣይግድሰንን እዩ ናቱ ንዓኻ ይደሓተካ ኣሎ። ኣቱም ጀማዓ ደይኮና ንሓና ኣይሂብክን ኮነ እቲ ቤት ዓይኒ። ሳሚ እንታይ የድልየካ ንገረኒ። ኩሉ የድልየኒ ኩሉ ኩላ። ሕራይ እሞ ተኾንካ ትርብሽ ኣለኻ ሕራይ እንታይ ከድልየካ? እንታይ ስኻ ከ እሳስ ደሓን ሕራይ እንታይ ትፈልጦ ስኻ ከ? ሲዳ ይግረምክን ኣብ ዱባይ ከለኹ። እዋ ዱባይ እውን ነርካ? ዘይረገጽክዋ ኣህጉር የላን። ዘይረኣኽወን ሃገራት ውሑዳት እየን። እዋ ክንደይ ሃገራት ዲኻ በጺሕካ? ሎስ ኣንጀለስ፣ ላስ ቬጋስ፣ ቴክሳስ፣ ዳላስ፣ ስካንዲኔቪያ ካንትሪ፣ ጋልፍ ኣረብ ሪፓብሊክ፣ ኣውሮጳ፣ ላቲን ኣሜሪካ፣ ሶ ኤንድ ሶ። ክንደይ ኢለ እሞ ቁጽሮ? ዝረኣኽዎ ሃገራት ቆጺረ ክውድእ ኣይክእልን እየ። ከምቲ ዝበልካና ኣብዘን ኩለን ሃገራት እንተ በጺሕካስ ኣንታርክቲካስ ብጣዕሚ እዩ ቁሪ። ከመይ ኢልካ ደኣ ወዲእካ ኢልካዮ? ዶክተርካ ተኣዚዙልካ እንታይ ይገበር? እቲ ናይ ግሊ ትካለይ ናብ ዱበይ ክሪኦ ምስ ከድኩሲ ኣጋጣሚ ብዘይ መጽናዕቲ ኣትየ። ብጣዕሚ ሃሩር ጸኒሕኒ፣ ብጣዕሚ ሃሩር ጸኒሕኒ። ስለዚ እቲ ሃሩር ኣብ ውሽጢ ነብሰይ ኣትዩ ምውጻእ ኣብዩ። ሕጂ ዶክተር ካስትሮ ኣብ ፕራይቬት ዶክተር ናተይ እዩ። ግድን ኣንታርክቲካ ክኸይድ ንሱ እዩ ኣማኺሩኒ። እሞ ዶክተር ኣዚዙልካ ኣንታርክቲካ ትኸይድ? ምስላ ኣውሮጳ ኣሎ፣ ኒድል ባይ ኒድል። እንታይ ከ ኒድል ባይ ኒድል? ኢሾኽ ብኢሾኽ እያ ትወጽእ ማለት እዩ። እቲ ሃሩር ናብ ዱባይ ኣብ ውሽጢ ነብሰይ ዝኣተወኒ ምውጻእ ምስ ኣበየ ግድን እቲ ሃሩር ብዛሕሊ እዩ ዝወጽእ ኢሉ ናብ ኣንታርክቲካ ክኸይድ ዝኣዘዘለይ ዶክተር ካስትሮ እዩ። ብጣዕሚ ንፉዕ ዶክተር እዩ። እሞ ትፈልጦን ኢኽን ወርኡ የብልክንን ማለት እዩ። ካብ ሙሉእ ዓለም መጺኦም እዮም ናብ ዶክተር ካስትሮ ዝሕከሙ። ወረ ብኽንደይ ሽግር ኢኻ ትረኽቦ፣ ብኽንደይ ሪጋ ካርዲ ሒዝካ ከይድካ ብቆጸራ ገለ እምበር መጺልካ እውን ኣይትረኽቦን ኢኻ። ወርኡ የብልክንን ማለት እዩ ዶክተር ካስትሮ። ብጣዕሚ ንፉዕ። ከምቲ ዝበልካና ኣብዘን ኩለን ሃገራት እንድሕር በጺሕካ ንስኻ UN ኢኻ። ምስ UN እውን ሸር ኣለኒ። እዋ ምስ UN እውን ሸር ኣለኒ። ምስ ባንኪሙን ኣብ ጁባ ኢና ተራኺብና። እቲ ናተይ ናይ ግሊ ሆቴላት ምስ ረኣየ ተጸሊሉ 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 መን እዩ ዋና እዚ ኢሉ። ብኽንደይ ሰበሰብ በዞም ደላሎ ናይ ዓለም ኣለዉ። ኢንተርናሽናል ደላሎ ወርልድ ኣሶሲዬሽን ኢን ሃውስ ዝበሃሉ ብኦም ገይሩ እዩ ረኺቡኒ። ንምንታይ እዚ ኩሉ ደልዩ ረኺቡኒ እስኪ? ኣብቲ ፋይቭ ስታር ሆቴል ክሰርሖ ሓሲቡ ዘሎ ናብ ጁባ። ይኣይ ኣነ ምስኡ ሲ ሸር ክኣትወሉ። ሸር ከእትወሉ እኮ እዩ። ኣይገርመክንን? ብኽንደይ ጸገም። ዋ ናበይ ደኣ? ብሓንሳብ ከነምሲ ደይኮናን ፕሮግራም ኣውጺና? ጽባሕ ፍላይት ኣለኒ። ወለ ካብ ወጻኢ ዲኽን መጺኽን? ካብ ገዛኻ ወጻኢ እኮ ኩሉ ወጻኢ እዩ። ሸቀጥቲ ኢና። ከምዚ ናትካ ብደገ ዝሽቀጥ ንጣውልኡ ዝኾነ ኣስቤዛ ኢና ነምጽእ። ዶ? እሞ እዚ ሕሳብኩም 180 እዩ። ሰለስቴና ሶስታና ኣውጺና ዶ ሸር ንግበር? ዓለም ሸር ጌርካ እዩ። ደሓን ባዕልና ንከፍሎ ኢና። እዚ ኩሉ ጥዕምና ኣጽጊብካና ሰይኮ። ቻው ጥራይ። ኖ ኖ ኖሩ እንዲ ዘይባህልና። ባዕልና ንከፍሎ ኢና። ናይ ጋሽ ባርካ ነጋዶ እንዲና። ቻው ጥራይ። ዝገርመካ ቅድሚ 10 ዓመት ኣብዚ ዞባ ጋሽ ባርካ ሰፊሕ ናይ ሕርሻ መሬት ነይሩኒ። ኣነ ኸ ስራሕ ገዲፈ ከደልካ? ጨጋዕ። ኣነ እኮ ኢንተርናሽናል ሃብታም መፅኤካ። እንታይ ክትገብሪ ኢኺ መፂእኺ ከስኺ ናብዚ? ኣይምልከተንን እንዲ መዋቅር። ማለት ነቲ ክትፍትሕ ኤክስካ ዳ ነራ ቀደም። ኣቤት? ኤክስካ ዳ ነራ ቀደም። ሓፍቲ፣ ሓፍቱ። ናበይ ተብለኒ ከዘረባ እንታ ነገር? ኣለ ኤክስካ ዳ ኣነ እንታይ ክትገብሪ መፂእኺ እንተበልካስ ኤክስካ ነራ ከይትኾን ኢለ ከይተዘኻኽረካ ኢለ እቲ ፍቕሪ። ሲስተር እኮ እያ። ሲስተርካ ዳ ምዕባይካ ሎም ናስካ። ናሲ ንእሽተይ። ዋ ብሬዳ ዳ። ብሬዳ ዳ መፁና ዝያዳ እያ። ክመፀክና ምስ ትባል ከራ። ተሰባብቲ። ያ። እስቕ ኢልካ ግን ቡና ኣስቲኻ ምስዳድ የለን። ወይለከ ሽሻይ። ኦኬ። ካልእ ዳት ኣሎ። ዋ፣ መጥመጥኒ እምበር እንታይ ደኣ ተደልዮ ኣሎ ደኣ። ግቡእና ይሕለወልና እምበር። እንታይ ደኣ ንቡን ክሰቲ ኢለ ኣብዚ ናብ ክመፅእ ብሬዳ። ወይ። ኣሎ ዘይደቅስ። ንዓተይ ወዲአ። ሸላ እኮ ህይወት ከመይ ሸላ? ከመይ ትራኸበሉ? ከመይ ይካወነልካ? እዋ። እዋ። እዛ በቃ። በቃ እንካን ሃባን የለን ሕውነት፣ ገለ ቤተሰብ። ኦይ፣ ቤተሰብ፣ ያ፣ ኖርማል፣ ቤተሰብ፣ ያ፣ ቤተሰብ ተኮይንና ድሓን ኣብ ሓድሽ ዓመት ገለ ንራኸብ፣ ወይ ከዓ ኣብ መዓልቲ ትንሳኤ። ፍቕሪ ከዓ ብኸምዚ ኮነ ዝግለጽ ሓወይ ናተይ። ዋ። ሕጂ ኣበይ ትፈልጠኒ ኮፍ ጥራይ በል። ካብዚ ናተይ ንላዕሊ ዳ ከመይ እሞ ክገልጸልኪ? መን እሞ ዶ ዝገልጾ ካብዚ ናተይ ዳ? እምቢ፣ ኣይከውንን። እምቢ። ኣይከውንን። እምቢ። ከይሓሰብኩሉ፣ ከይሓሰብኩሉስ እምቢ። ትሓስብሉ ኢኺ። ዋ፣ ወይ ክትሓስብሉ ኢኺ። ኣበለው በዓል ግዜ ሃበኒ፣ ክሓስበሉ እየ። ምድማር፣ ምምቃል፣ ምጉዳል ኩሉ። ኣበይ ፈልጠካ? ማትማቲክስ ኣበሎ። እሞ እንታይ ደኣ እሞ? ሃንደበት ክሓስበሉ እየ ድበሃል ቅድም። ኣነ ኸዓ ግዜ ክበኪ እየ፣ ሕሰብሉ። ኣንስ ጥዑይ ኣይኮንካን ዝሓወይ መዓረይ። ዋ፣ እሞ ቁልቁል ብኣፋ እምቢ ትበልኒ ክሓስበሉ፣ ካብ በልና ኣነ ኸዓ ቀስን። ሕሰብሉ ትፊፈ ብል በጃ። ኣይከውንን፣ ኣይከውንን ዝሓወይ። ኣይከውንን እዩ። ክትሓስብሉ ኢኺ። ዋ፣ ትሓስቢ ኢኺ። ጥዑይስ ኣይኮንካን። እሞ ክትሓስብሉ ኢኺ። ዓለም ከኣ ብምሕሳብ እያ ትኸይድ። ዋ፣ ስራሕ ክትጅምር ትሓስብ፣ መርዓ እንድሕር ቆጺርካ ትሓስብ፣ ኩሉ ነገር ተቆጺርካ ትሓስብ። ከምዚ ኣነ ድሓር ተኩሎ ኣለኹ ንዓኺ ብፍቕራዊ ጉዳይ ዓበኻ ትሓስቢ፣ ኩሉ ክፈልጠካ፣ መጻኢና እንታይ ኢኻ፣ መን ኢኻ፣ ኩሉ እባ ሕሰብሉ እባ። ሕሰብሉ በጃ፣ ትፊተይ፣ በጃ። ኣይከውንን እዩ ዝሓወይ መዓረይ፣ እምበር ክጥዑይ ዲኻ? እንድሕር ደኣ ክሓስበሉ ኢልክኒ፣ እዚ ፕላን ኤ እዩ። ፕላን ቢ ብዚኣ ክድረክ እየ፣ ረያ፣ እዚኣ። እዚኣ ኣላ ፒሳ ገለ ዓይነት ኣብኣ ክድረክ እየ። ደሓን፣ ደሓን ዝሓወይ፣ ንስኻ ጥዑይ ኣይኮንካን፣ ምሕረት የውርደልካ። ዋ። ንዒ ፊፊ፣ ንዒ ጽባሕ ንግሆ ከይትጠዓሲ ንዒ። ክትሓስብሉ ኢኺ በሊ። ወይለ፣ ኣነ ሰመረ ኣነ። ኣነ ሰመረ ሃብተማርያም ስምረይ ደኣ ዝገበርክዎ መዓሰ ደቁሰ ኮይነ። ገና፣ ገና እዚ ትርእዮ ዘለኺ ትብጻሕኹም እዩ። ገና ብሕጂ መርዓ ኣሎ፣ ሕጸ ኣሎ፣ ጥምቋ ኣሎ፣ ሓማውቲ ኣሎ፣ ብዙሕ ኣሎ። ሓዋዊሰዮ እንደ ደሓን ተረዲእዮ ባዕሉ። ፊፊ፣ ፊፊ፣ ሟ። ዋ፣ ወላ ብብሉቱዝ። ኣቲ ግደፊ። ከይዳ። ጎቦ ዓይኒ ክትርእያ ኣለኹ እዛ ሬስቶራንት። ክልተ ኣደ ኤርትራዊት እያ ደላ። ሓንቲ ዋጋ ትኸፍል ኣብታ ሃገር። ደቃ ትህብ ዋጋ ብምኽፋል ዘይትርብርብ ኣደ። ኣብዚ ድማ ደላ ኣብ ደገ ዓለም ዘላ ኤርትራዊት ኣደ ድማ እንታይ እያ መሲልኩም? እግራ ሰለፋን ኮፍ ኣቢላ ከምዚ ግፍጭል ኣቢላ ተደለየኒ ጸሊም ትህቦ፣ ተደለየኒ ፈረንጂ ትህቦ፣ ተደለየኒ ዝድኾነ ትህቦ። ደቃ ግን ኣብ ጎና እዩ። ዳሕራይ እንታይ ይገብሩ መሲልኩም? ኣብ ሚድያ ይወፁ እሞ እንታይ ይብሉ መሲልኩም? ዋ፣ ኣብ ጎኒ ሃገርና ኣለና፣ ኣብ ጎኒ ሃገርና እኮ ኢና። ኣብ ደገ ዓለም ዘላ ኣደ ኤርትራዊት በለፀኛ እያ እብለካ ኣለኹ። በለፀኛ፣ ነብሳ ትፈቱ፣ ሃገራ ግን ኣይትፈቱን እያ፣ ህዝባ ግን ኣይትፈቱን እያ። እ? ኣብ ኤርትራ ከይደን እኮ ካብ ደገ መፅያ እንድሕር ተባሂሎም እንታይ ይገብሩ መሲልኩም? ብጣዕሚ ጨካናት ምዃነን ክነግረኩም እየ ሕጂ። ሓንቲ ኤርትራዊት ካብዚ ኣደ እንድሕር ንኤርትራ ከይዳ ኣብ ገዛ እንድሕር ሃልያ፣ ኣብ ገዛ እንድሕር ኣትያ ክበጽሕዋ ንድመጹ መሓዙታ ይኹኑ ደቂ ሃገራ ይኹኑ ክዳን ዝጨኑ ጌርክን ከይትመጻ ገለ እዩ ዝበሃላ። ኣይገርመኩምን? ከመይ ብድዐታት ከም ዘለዎ ክነግረኩም ስለ ዝደለኹ እየ። ተረዲኩም ኣሎ? እዚ እኮ እዩ ዝበሃል። ነዞም ኣብዚ ዓዲ ዘለዉ ከዓ መርቕዮም። እንታይ ገይሮምለይ? ናበይ ክኸዱ ደልዮም? ናበይ ክኸዱ ደልዮም? ኣትዮም እንድዮም። ጻህያ የብሉ፣ ማሕረስ የብሉ ዓዲ። ጎልጎል ዓዲ። ዋ። እሞ እዚ ኣዴታትና ናፊቕና ኣለና፣ ኣቦታትና፣ ኣምጽእ። መሰደታትና ዋ፣ ንራኸብ እዚ። ንምረቕ ኣለና። መርቕና። ናብዛ ሰላም ዓዲ ዝኣተኹም ሰላም ይፍጠረልኩም። ጸሎት ስላሴ ግበርልና። ይፍትሓኩም ባዕሉ። ኣሜን። ጸሎት ግበርልና ዝብሎ። እንስሳ። ኣሜን። ያተ እንስሳ። እንታይ ገሮም ነይርኩም ግያ? እ? ኣብ ዓዲ ሰላም ኣትዮም ደኣ እሞ እዚኦም ጻህያ የብሎም፣ ገርፊ የብሎም። ዘለዉ ሳለ ኣብ ደገ ኣብ ኤርትራ። ኣበይ ዘለዉ እዮም ዘጨነቑ ዘለዉ ሕጂ? ደገ ዘለዉ በዓል መን እዩ ሽሙ? ኣበይ? በዓል ዮሴፍ። ኣብ ካምፓላ ገለ ዘለዉ? ወ። ንሰብ ይጨነቑ ከለዉ? ሰላም ምጹ ኢሉ። ወ፣ ኣሜን። ኩላ ምጭና እንዳላ ዘላ። ኩሎም ኣብ ሊብያ ዘለዉ፣ ካምፓላ ዘለዉ ሰላም ይደው። ትጨንቂ የርህወልኩም ኢሉ ማለት። ኣሜን፣ ኣሜን፣ ኣደዋ። ኩልኹም። እዋ ዓባየ ሽኮር፣ እንታይ ደኣ እሞ ደኣ። ኣብዚ ቃ ጽቡቕ ወፂኹ እንዲ? ኩልኹም፣ ኩልኹም ኢሉ ማለት። ጽቡቕ ወፂኹ እንዲ እዚኣ? እ? ጽቡቕ ወፂኹ። ኣብርሃም ሓድሽ ደኣ ነዲቑ እንዳባእተ እንስሳ እንዲ ነቂጡ ተውሉ ይብለና። ዘብለካ። በቃ ብውሽጥኻስ ንስድራኻ ክትድውል፣ ነዴኻ ክትድውል፣ ንመሓዙትካ ክትድውል፣ ውሽጥኻ እኳ ደልዮ እኳ እዩ። ውሽጥኻ ደልዮ ኣይትገብሮን ኢኻ፣ ግን ኣብ ፊኒሽን ኣይትበጽሕን ኢኻ። ገለሎ ደዕንዘዘና። ስለዚ ደቂ ኤረይ ሽኮሪናታት፣ ኣዴኻ ብህይወትካ ከላ ክፉእ ናይ ውላዱ ክርኢ ዝደሊ ፋሚሊ የለን። ንስድራኻ ኸ፣ ንስድራኻ ቀልጢፉ ዕምሮም ደሕጽሮም፣ ቀልጢፉ ዕምሮም ደሕጽሮም፣ ናፍቖት ውላዶም፣ ትሽዓተ ወሊዶም ሓደ ውላድ ኣብ ጎኖም ዝኾኑ ምስ ሰኣኑ፣ ዝኣልዮም ምስ ሰኣኑ፣ ኩስቶ ወደይ ኢሉ ዝጽውዖም ምስ ሰኣኑን፣ ሕማቕ ናይ ወዶም ክርእዩ ከለዉ፣ ሽዑ ተስፋ እናቆረጹ፣ ወሊደስ ወሊደ መኻን ኮይነ፣ ወሊደስ ወሊደ መኻን ኮይነ እንዳበሉ ተስፋ እንዳቆረጹ፣ ተስፋ እንዳቆረጹ፣ ተስፋ እንዳቆረጹ፣ ሽዑ ጓሂ ኣትዎም ብገለን ብገለን ጥዕ ኢሎም ሞቱ። ሕጂ ብርሃን እንታ ዘን ደቂ ኣስመራሲ፣ ኣንታ ክንደይ ይጽብቕ ዝነብሰን። ስውትውት ኢሉ ርግኦ ይመስላ በቃ። ሎምስ ገለ፣ ኣብዚኣስ ገለስ ክጥዕም ኣለኒ። እንታ ዘን ናህና ደኣ ሓርፊፈን እንድየን። ሰላም እዛ ጓለይ። ሰላም ኣቦ። ደሓን ደለኺ? ከመይ ኣለኺ? ስቕ ኢለ እንድየ። ደሓን ኢና፣ ኣምላኽ ይመስገን። ደሓን ዲኹም? ኣይ፣ ደሓን እየ ስቕ ኢለ። እንታይ ገዛ ገለ ድዩ ጠፊእኩም? እወ፣ ገዛ ጠፊኡኒ፣ ግና ሓቂ ክዛረብስ ልበይ እያ ጠፊኣትኒ እዛ ጓለይ። ውይ፣ ልብኹም ዳበይ ጠፊኣትኩም? ዋ፣ እንድዒ ስቕ ኢሉ ምስ ዝደናጎኹሲ ልብና ከይዱ ባቃ። ናብ ገለ ወሲድኒ። ዓቢኹም? እንታይ ማለት ከ ዓብይ ዓብይ ትብልኸ? እንታይ ማራ ንኸተዕቢና ደሊኺ? እንታይ ኾንኪ ደኣ? ኣነ እኮ ሰሚዕኪ ዓብይ ኣይደልን ዶ ኢሎምኺ እዮም። ርእሰይ በሪሑ እምበር ስምዒተይ ዶ በሪሑ እዩ? ዋ፣ እሞ እንታይ ትብሉ ኣለኹም ንዓይ? ክንዳኹም ድለዩ ወይለከ? ካብ ዋ። መጺኦምኒ ወይለከ? ዋ፣ እንዳኹም ደኣ ትደልዩ እኮ ኣለኺ ምድላይ ደኣ። ኣብ ዓዲ፣ ደሓን፣ ደሓን እዛ ጓለይ ከባህልለ። ኣብ ዓዲ፣ ኣነ ኣብ ዓዲ እንተትሓትለይ ክነግረካ፣ ሓርገምበስ ይበሃል። ሓርገምበስ መዓት ጥሪት እየን ዘለዋ። ንመዓር ጠስሚ ከም ድላይኪ ገረ ከናብረኪ ክእል እየ፣ ግዲ ይብልኪ። ጠስምኹም ንዓኹም፣ መዓርኩም ንዓኹም፣ ሕጂ ሕልፉኒ ንዓኹም። ንዓይ ሓሳብ ፈንውኒ። ሓቂ ተዛረቢ፣ ትደልዪ ኣለኺ። እንታይ እየ ዝደሊ? ኣነ ኣረጊት ሰብኣይ ምሳኹም እንታይ ክደሊ? ጥዕና ኣለዎም ድዮም ሰብኣይ? ዋይ፣ ኣቱም ኣቦ ፈንውኒ፣ ኡይ ክብል እየ ኣነ፣ ኡይ! ክዲ። መን ከደልዩኪ? ባዕልኺ ጽግዕ ጽግዕ ኢልኪ ደው ኢልኪ። ሎቕማጽ፣ ንዓይ ኣነስ ንዓኺ ክሓተኪ? ሕንጫል ቆልዓ? ስነ ስርዓት ገርክን ኪዳ። ኣይ፣ ኣምዚ ገርካ ተቐሊዕካ ምኸድከ። ስዲ። ዋዕ። ስዲ እውን ስዲ። ሓወይ፣ ድረዞ መዚ፣ እዚ መድረዞ ብሪማ ሓወይ። ኣቤሎ፣ ኣቤሎ፣ ኣዶናይ ወዲ ኣቤሎ፣ ኣዶናይ፣ ኣቤሎ። ኣነ ኣዶናይ ዜኒ ኣብርሃመይ፣ ወዲ፣ ኣብርሃመይ ስምዓኒ እሞ ንዓይ፣ ኣብርሃመይ፣ ሶፍት ኣጆኻ ብሪማ ሓወይ። ይትበሎ። ሶፍት ጌርካ ኣቤሎ ማይ ወዲ። ግበር፣ ማይ ተሓጸብ ብርሃም ሓወይ። ተሓጸብ እሞ ገጽካ፣ ተሓጸብ ሕጂ ብርሃም ሓወይ። ገጽካ ተሓጸብ። Bitte. Wasch dein Gesicht. Ja, mein Bruder. Du bist stark, Budi. Ich weiß, Budi. Ich weiß. ኩሉ ነገር ከጋጥም ይኽእል እዩ። ግን ኣብርሃም ሓወይ፣ ኩሉ ነገር ዘጋጠመካ እንታይ ተሪርካ፣ ተጸሚምካ፣ ተረዲእኻኒ? በቃ ኢኻ ትሓልፎ። ኩሉ ግዜ ኣብ ህይወት ብዙሕ ነገር ዘጋጥም፣ ብዙሕ ዕንቅፋት ዘሎ። ኣጆኻ፣ ወድኻ ኢኻ ክትሪኦ ኢኻ፣ ክትረኽቦ ኢኻ ኣብርሃም ሓወይ። ተረዲእኻኒ? ኩሉ ነገር ሰብኣይ ኢኻ ንስኻ፣ ካልእ ኢኻ ጼርካ ትኸይድ ኣብርሃም። ፈልጠካ እየ፣ ጅግና ኢኻ ንስኻ። ሓወይ፣ ኣነ ንስኻ ጅግና ንስኻ፣ ኣቦኻ ሞይቱ፣ ኣዴኻ ሞይታ። ጅግና ንስኻ። ኣነ ኣቦይ ሞይቱ፣ ናተይ ከማን ኣቦይ የለን። ኣጆኻ ኣብርሃም ሓወይ። ኣደይ የለን። ኣጆኻ ግን ኣብርሃም ኣነ ሓወይ። ኣቤል ወደይ፣ ወደይ ሕጂ እውን ኣቤል ክትረኽቦ ኢኻ ወደይ። ወድኻ እውን ክትረኽቦ ኢኻ ኣብርሃም ሓወይ። Just ንስኻ keep going, bleib stark። ተረዲእኻኒ? Ja, Mann። ኣብርሃም ሓወይ። ተረዲእኻኒ? ኣበና ይንባዕ። ኣጆኻ ኣብርሃም ሓወይ። Alright, thank you ሚሊ ሓወይ። ኣነ ፈትወካ እየ ንዓኻ። ወላ ኣነ፣ ወላ ኣነ ኣብርሃም ሓወይ። Me too, my brother. ፈትወካ እየ ንዓኻ። Me too. ንስኻ ጅግና ኢኻ። ኣነ ፈትወካ እየ። You too, my brother። ንስኻ ዋላ ጅግና ኢኻ እምበር ሓወይ። ኣጆኻ ጥራይ። ኩሉ ነገር keep going, my brother. Bleib stark, my brother. Be strong. Ja, okay. Okay. ኣጆኻ ኣብርሃም ሓወይ። Ja, Mann. Wo ist mein Sohn? Ich will meinen Sohn sehen, ወደይ። ክትሪኦ ኢኻ፣ ኣጆኻ ኣብርሃም ሓወይ። ክትሪኦ ኢኻ፣ ንሱ ግድን ክትሪኦ ኢኻ። ወላ ኣብ ዝኾነ፣ ክትረኽቦ ኢኻ፣ ኣጆኻ ኣብርሃም ሓወይ። እዚ 100% ቡዳ፣ እዚ ወድኻ እኮ እዩ፣ ግድን ክትረኽቦ ኢኻ። ኣጆኻ ጥራይ ንስኻ፣ ንስኻ ጥራይ ትንባዕ፣ ኣጆኻ ኣብርሃም ሓወይ። Be strong ጥራይ ንስኻ። ኣቦይ ሞይቱ፣ ኣጆኻ ወደይ ኣብርሃም ሓወይ። ጠፊኡኒ። ኣይ፣ ናተይ ዓርከይ ኣቦይ ነይሩ፣ ኣቦይ ዓርከይ ነይሩ። ኣቦይ ናተይ ዓርከይ ነይሩ፣ ኣቦይ። ንዓይ ኩሉ ሕልወለይ፣ ናተይ ጽቡቅ ዝደሊ፣ ኣብ ናተይ ጋዝና፣ ናና ፋሚሊ ኣቦይ እዩ። ስደደለይ ኮፊ። ሞይቱ፣ ኣጆኻ። ሞይቱ፣ ኣቦይ ሞይቱ። ኣብርሃም ሓወይ፣ ኣጆኻ። ንስኻ ጅግና ኢኻ። ኩሉ ግዜ ከኣኒ፣ ኣብርሃም ሓወይ፣ ተረዲእኻኒ፣ ስምዓኒ። ንስኻ ጅግና ኢኻ። ተረዲእኻኒ፣ ኩሉ ግዜ ኸኣ ብህይወት ኣይንነብርና ኩላትና። ተረዲእኻኒ? ኩላትና መወቲና ኣብዚ ዓለም ሲ መወቲና፣ ኣብዚ ዘለና ሲ መወቲና፣ ከየቲና። ሕጂ፣ ኣብርሃም ሓወይ፣ በቃ፣ እግዚኣብሔር ኣምላኽ ዝጸሓፎ ኸኣ ስለ ዝኸውን፣ ተረዲእኻኒ? ሶ፣ ኣጆኻ ኣብርሃም ሓወይ፣ ንቕድሚት ጥራይ ምጥማት፣ ተረዲእኻኒ? ኣልኮላዊ መስተ ትሰትዩ ኣሕዋት እያ። ቪድዮ ምስ ረኣይዎ ይጠዓሱ ምዃኖም ይርድኣኒ እዩ። እዚ ኣይትስተዩ ገለ ኣይኮንኩን ዝብል ዘለኹ። ሕጂ ኖርማል ዓቕሚ ነብሶም ዝሰትዩ ኣለዉ፣ ልዕሊ ዓቕን ሰትዮም ከኣ ክጭነቑ ከለዉ ድዮም ወይ ድማ ሕማቕ ክስምዖም ከሎ ኣብ ዘይሓሰብዎ ነገር ዝኣትዉ ኣለዉ። ምስዮ እንድሕር ደኣ ክዛረብ ኮይነ፣ ወላ ኣብ ዓዲ እንድሕር ርኢና ዝያዳ ደቂ ተባዕትዮ እዮም ዝሰትዩ ካብ ደቂ ኣንስትዮ ማለት እዩ። ብዙሕ ሲ ልሙድ ኣይኮነን ክትሰቲ ሓንቲ ጓል። ኣይትስተያ ገለ ኣይኮንኩን ድብል ዘለኹ፣ ሰብ ከም ድላዩ ክነብር ኣለዎ፣ ከም ደስ ዝበሎ ክገብር ኣለዎ። ግን እንተ ደኣ ሰቲና ብዙሕ ነገር ንዛረብ ኮይና ወይ ድማ ኣንፈትና ዝቐይረና እንድሕር ኮይኑስ እንታይ እዩ ጥቕሙ እሞ? ሓደ ብቐረባ ዝፈልጦ ኣብ መስተ ዝርከብ ሰብ ወልፊ ኮይንዎ ንኽገድፎ ከኣ ዝቃለስ ዘሎ፣ ሓደ ወርሒ፣ ክልተ ወርሒ ገድፎ ምሽ መሊሱ ከኣ ይምለሶ። ስለምንታይ ኢኻ እሞ ዘይትገድፎ? እንድሕዳ ዘጣዕሰካ ኮይኑሲ፣ ከምዚ ብትኽ ኣቢልካ ዘይትገድፎ ገለ ብሎ፣ ምሽ ናይ መስተ ነገር ስለ ዘይትፈልጥ እኮ ኢኺ ዝብል መልሲ እዩ ካብኡ ዝመጻኒ። ወላ ኣፍልጦ ደኣ ኣይሃልወኒ እምበር፣ ድሕር ሰብ ኣረዲእኒ ግን ክርዳእ እኽእል እየ ኢለ እየ ድሓስብ። ወልፊ ግን ኣብ ዝኾነ፣ ኣብ መስተ ይኹን ኣብ ዝኾነ፣ ከቢድ ከም ዝኾነ እፈልጥ እየ። ቀረባ ዝፈልጦ ሰብሲ ናይ መስተ ውሉፍ ኮይኑ ዘሎ፣ ሓደ ክልተ ወርሒ፣ ሰለስተ ወርሒ ይገድፎ፣ መሊሱ ይምለሶ። እቲኣ ቆልዓ ዝመጸት እሳ እዛ ዝፈልጣ ኮይና ጸኒሓ። እዛ ዳሕረይቲ የነ ተካል መርከም እዚ ብዕራይ ተካል ትርኢቱ። እንታይ ተገይራቶ ሓሪድዋ? እንታይ ተገይራቶ ከም ገይርዋ? የነ ብዕራይ። እስኪ ኣይገርመክን? ኣነስ ሰብ ካብዚ ኩሉ ኣብዚ ሚድያ ሞይቱ፣ ሞይቱ ክትብልዎ ዝቐነኹም ንሳ ደንጊጻትኒ። ንሳ ደንጊጻትኒ፣ ንሳ ኣብክያትኒ። ደሓር ተረኣኻስ ኣብ ኢትዮጵያ ከላ፣ ኣብዚኣ ኣምጺኡ ሓሪድዋ። ኣብ ኢትዮጵያ ከላ ቴሌፎን ደዊለላ ነይረ። እንተ ከመይ ጓል ትበሃል? ንሓፍተይሲ ጓል ንዕልተታ ኮይና ጸኒሓ። ኣይገርመኩም? መናእሰይ ግደፉ እንዶ ትጸግቡ ኣለኹ። ናብ ልብኹም እንዶ ተመለሱ። ግደፉ፣ ግደፉ። ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ። ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን። ኣታ ግደፉ እንዶ ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንብዕል። እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ። ግደፉ ብፋስ ኣይትፋለጡ። ብዱላ ኣይትዋቕዑ። ገንዘብ ክተሕድጉ ኣይትቃተሉ። ኣኸለ። እንታይ ክዛረብ ታብኡ ሓሊፈ? እንታይ ክንዛረብ ታብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ። እሺ ተኸታተልተይ፣ ናይ ሎማዓንቲ መደባትና እዚኤን ይመስላ ነይረን። ዝኾነ ይኹን ዓይነት ኮመንት ሃሊኩም ኮመንት ግበሩ፣ ካብ ጽልኢ ወጻኢ፣ ከምኡ እውን ላይክ ምግባርኩም ኣይትረስዑ ደቂ ዓበይቲ።